ሰላም ኩብራት ዓዘብቲ አርቢኤል ቲቪ ኢንተርቴንመንት ከመ ያለኹም ንሎም ስለላው ዜናታት እንሆ በቀዳምነት አርሳቱ ጆ ባይደን ሃገሩ ካፕቲን 13 ዓመታት ዝኽዝነቶ ነዳዲ ክትቀድሕ አዚዙ ከም ዘሎን ፑቲን ብሰንኪ ፍርሓት ኣማኸርቱ ኣብ ጌጋ ወዲኦ ከም ዘሎ ክትብል ኣሜሪካ ገሊጻ ከም ዘላን ሩዋንዳ ኤርትራውያን ዝርከብዎም 120 ስደተኛታት ካብ ሊብያ ተቐቢላ ከም ዘላን እዝን ካል እንክሪኢና ኩብራት ዓዘብቲ ክሳብ መውጣታት ካትሉኒ ብክብሪ ይዕድመኩም ፕሬዚደንት ሩሲያ ቪላድሚር ፑቲን ብሰንክቶም ኩናት ዩክሬን ማዕረክ እንዲ ሓደገኛ እናኾነ ይኸይድ ምህላው ክነግርዎ ዘይክእሉ ፍራሓት ኣማኸርቱ ኣብ ጌጋ ይወደቕ ከም ዘሎ ኣሜሪካ ተገለጸ። እዚ ከምዚ ኢሉ እንከሎ ትካል ፀጥታ ብሪጣንያ ብወገኑ ወተሃደራት ሩስያ ሞራሎም ወዲቑ ሕፅረት መሳርሒ ገጢሞም ትእዛዝ ምቕባል ይሕንጉዱን ከም ዘለዉ ይገልጽ። ፕሬዚደንት ፑቲን ድማ እቲ ኣቐዲሙ ዝተነብረ ማዕቐብ ኣብ ቁጠባ ሩስያ ዝኽተሎ ዘሎ ዓለታዊ ፅልዋ ብግቡእ ከም ዘይንገሮ ኣሜሪካ ኣገንዚባ። ብዛዕባ እዚ ገምጋም ኣሜሪካ ግን ብወገን ሩስያ ዝተዋህበ ምላሽ ዛጌት የለን። ፑቲን ብኣዘዝቲ ሰራዊት ኣብ ጌጋ ቁማር ወዲቐ ተደርብሸ ዝብል ስምዒት ከም ዘለዎ፣ እዚ ከዓ ኣብ መንጎ እቲ ፕሬዚደንትን ኣዘዝትን ቀጻሊ ምትፍናን የስዕብ ምህላውን ኣሜሪካ ርግፅ ሓበሬታ ከም ዘለዋ ኣፈኛ ቤት መንግስቲ ዋይት ሃውስ ኬት ቤዲንፊልድ ተዛሪባ። እዚ ውግእ እስትራቴጂካዊ ጌጋ እዩ፣ ኣብ ነዊሕ ድማ ንሩስያ ከዳኽማን ኣብ ኣህገራዊ መድረኽ ክንፅላን እዩ ትብል። አፈኛ ቤት ጽሕፈት ምክልኻል አሜሪካ ፔንታጎን ጆን ክርቢ ብወገኑ እዚ ግምገማ ዘየቐስንዩ ክብል ይገልጽ። ምኽንያቱ ከዓ እቲ ሓቀታት ብዙሕ ዘይንገሮ ዘሎ ፑቲን ነዚ ግጭት ብሰላማዊ ዘተ ንምፍትሑ ክግብሮ ዝኽእል ጻዕሪ ክጉድል ስለ ዝኽእል እዩ። እቲ ዝኸፍአ ግን ከምዚ ዝኣምሰለ መራሒ ሕማቕ ዜና ክመጽኦ እንከሎ ዝወስቶ ግብሪ መልሲ እንታይ ምዃኑ ክፍለጥ ስለዘይከኣል እዩ ይብል። እዚ ከምዚ ኢሉ እንከሎ ሓይልታት ዩክሬይን ገለ ቦታታት ካብ ሰራዊት ሩስያ ንምምላስ ዝዓለመ ፀረ መጥቃዕቲ ተጀሚሮም ኣለዉ። በዚ መሰረት ዝሓለፈ ሰሉስ ኣብ ከባቢ ኬቭ ከምኡ እውን ኣብ ሰሜናዊት ከተማ ቸርኒቭን ኣብ ልዕሊ ሰራዊት ሩስያ መጥቃዕቲ ተፈንዮም። ሓላፊ ትካል ድሕነት ሳይበር ብሪጣንያ ጀርሚ ፈልሚን እዚ ብዩክሬናውያን ዝግበር ዘሎ ምንቅስቃሳት መርኣያ እቲ ሩስያ እዚ ኩነታት ደጊማ ዕቱብ ክትሓስብ ኣገዲድዋ ዝብል ትንተና ምዃኑ ይምግት። ፍለሚንግ ኣብቲ ብሓሙስ ኣብ ኣውስትራልያ ዘስምዖ ዘረባ እቶም ተስፋ ዝቆረፁ ወታታት ሩስያ ኣብ ንብረቶም ርእሰ ዕንወት ይፍፅሙ ከም ዘለዉ፣ ነፋሪት ኩናት ሩስያ እውን በዕላቶም ሃሪሞም ከም ዘውድቑን ገሊፆም። ንሱ ኣተሓሒዙ ንቻይና ይጠንቅቕ፣ ቻይና ምስ ሩስያ ኣመና ጥቡቕ ኪዳን ክትኣቱ ከም ዘየድልያ ኣጠንቂቑ። ሰበስልጣን ዩክሬን ኣሜሪካን ሰራዊት ሩስያ ካብ ከባቢ ኬፕ ምቅያር ቦታታት ይገብር ከም ዘሎ ይገልጹ ኣለዉ። እዚ ከዓ ከም ኣካል ናይቲ ኣብ ምብራቃዊ ሸነኽ ዩክሬን ጥራይ ንምድሃብ ሩስያ ክትገብሮ ትኽእል ጻዕሪ ክኸውን ከም ዝኽእል ይግምግሙ። ካልእ ምዕባለታት ምስ ንዕዘብ ክቡራት ተዓዘብቲ፣ ፕሬዚደንት ቮሎዲሚር ዘለንስኪ እቲ ብሩስያ ዝፅዋዕ ዘሎ ኩነታት ዘይምዕራክ ንካልእ ኣብ ምብራቅ ዞባ ዶንባስ ንዝኽፈት ሓድሽ መጥቃዕቲ ንምድላው ክኸውን ከም ዝኽእል ጥርጣርኡ ይገልጽ። ንወላ ሓደ ኣይንኣምንን ኢና፣ ንወላ ሓንቲ ጽብቕ ትቃል እውን ኢሉ ሚኒስትሪ ምክልኻል ሩስያ ኣብታ ተኸቢባ ዘላ ማርያፖል ህዝቢ ምእንቲ ክወፅእ ንሓሙስ ናይ ሓደ መዓልቲ ምቁራፅ ተኹሲ ክገብር ኣሚሙ። እዚ እማመ ድሕሪ እቲ ፑቲን ደብዳብ ምእንቲ ደው ክብል ማርያፖል ኢዳ ክትህብ ኣለዋ ክብል ዝሃቦ መግለፂ እዩ። ሓደ በዓል ስልጣን ምክልኻል ኣሜሪካ ከም ዝበሎ ወተሃደራት ሩስያ ነቲ ኣብ 1986 ኣብ ዓለም ዝኸፍአ ሓደጋ ኒኩለር ኮይኑ ዝነበረ ትካል ኒኩለር ዘለዎ ከባቢ ቸርኖቢል ለቂቆም ናብ ቤላሩስ ገጾም ይኸዱ ኣለዉ። ይወፁ ኣለዉ ኢልና ኢና እናሓስብ፣ ዘገርም እዩ፣ ኩሎም ከይዶም እዮም ይብል እቲ በዓል ስልጣን። 4 ሚልዮን ዩክሬናውያን ካብቲ ሃገር ወፂኦም፣ 1.4 ሚልዮን ድማ ተመዛቢሎም ኣለዉ። ዩክሬናዊ ተዛታይ ንሰላም ዴቪድ ኣር ካሚያ ብዝሃቦ ሓበሬታ ዘተ ሰላም ሩስያ ዩክሬንን ባሕቲ መያዝያ እንደገና ክቐፅል እዩ። ሮይተርስ ንኣርካሚያ ጠቒሱ ኣብ ዝዘርግሖ ሓበሬታ ዩክሬን ክልቲኦም መራሕቲ ሩስያን ዩክሬንን ገጽ ንገጽ ክረኸቡ ዝብል እማመ ከተቐርብን ከላ፣ ብወገን ሩስያ ግን ኣብቲ ንድፈ ስምምዕ ገና ብዙሕ ዝተረፈ ነገራት ኣሎ ብዝብል ምኽንያት
ምልክት እማመ ተቀበልነት ኣይረኸበን ተዛተይቲ ሩስያን ዩክሬንን ዝሓለፈ ሰሉስ ኣብ ኢስታንቡል ቱርኪ 3 ሰዓት ወሰደ ዝርርብ ከም ዘካየዱ ይዝከርዩ ዩክሬን ኣማስያ ናይቲ ዝውሃባ ዘተኣማምን ውሕስነት ዘይሸራዊት ሃገር ክትከውን ፍቓደኛ ምዃና ዝገልጽ እማመ ከም ዘቕረበት ገሊጻ እያ ሩዋንዳ ኤርትራውያን ዝርከብዎም ኣስታት 120 ዝኾኑ ስደተኛታት ካብ ሊቢያ ከም ዝተቐበለት ኣፍሊጣ እዞም ደቂ ተባዕትዮን ደቂ ኣንስትዮን ክሳብ ትሕቲ ሓደ ዓመት ዕድመ ዝርከቦም ቆልዑን ዘለዎም ስደተኛታት ካብ ኤርትራ፣ ሱዳን፣ ደቡብ ሱዳንን ሶማልያን ኮይኖም ኣብዛ ዓመት ብከምዚ ዓይነት መገዲ ካብ ሊቢያ ንሩዋንዳ ዝሰጋግሩ ዘለዉ ቀዳሞት ጉጅለ ስደተኛታት እዮም መብዛሕትኦም ካብዞም ስደተኛታት ኣብ ማእከል ክፋል ርእሰ ከተማ ሊቢያ ትሩብሊ ዝነበሩ ኮይኖም ካልኦት ድማ ብኣልባማ ተገፊፎም ንሓያለ ኣዋርሕ ኣብ ማሕየሩ ዝፀንሑ እዮም እዞም ሰሉስ ምሸት ዝተሰጋገሩ ጉጅለ ምሶም ጋሾራ ኣብ ዝበሃል መዕቅብ ስደተኛታት ሩዋንዳ ብላዕለዋይ ኮሚሽን ስደተኛታት ውድብ ሕብራት ሃገራት ዝእለዩ ዘለዉ 269 ሓደ ትዕቕባ ክፅምሩ እዮም እዚ መስርሕ ምስግጋር ስደተኛታት ካብ ሊብያ ነቶም ገና ኣብ ሊብያ ተዓጊቶም ዘለዉ ተስፋን ውሕስነትን ዝፈጥር እዩ ይብል ሓላፊ ተልእኮ ጉዳይ ስደተኛታት ውድብ ሕብራት ሃገራት ኣብ ሊብያ ጀማል ዛሞም እቶም ኣብ ሓያለ ማእከላት ስደተኛታት ሊብያ ተሓይሮም ዝፀንሑ ስደተኛታት ዓመፅን ከምኡ እውን ንከምቲ ብዝኣምሰሉ ተመሓለፍቲ ሕማማት ተቃሊዖም ዝፀንሑ እዮም ጉጅለ ኣምነስቲ ኢንተርናሽናል እቲ ኩነታት ኣሰቃቕን ኢሰብኣውን ኢሉ ገሊፅዎ ነይሩ ሰበስልጣን ሊብያ ነዚ ነተን ኣብ 2019 ዝተዓፅዋ 3 ማእከላት ማሕዩር ኣብ ሚስራታ ታጁራን ኮምስን ከም ኣብነት ተቂሶም ግብረ መርሲ ሂቦምሉ ሩዋንዳ ድሕርቲ ምስ ኮሚሽን ጉዳይ ስደተኛታትን ሕብረት ኣፍሪቃን ኣብ መፋርቅ 2019 ዝኸተመቶ ስምምዕ ክሳብ ሕጂ ልዕሊ 900 ስደተኛታት ተቐቢላ ኣላ ሊብያ ንዓመታት ቀንዲ መሰጋገሪቶም ካብ ኣፍሪቃ ናብ ኤሮጳ ክሰጉሩ ዝሕልኑ ስደተኛታት ኮይናያ ፀኒሓ መብዛሕትኦም ከዓ ብመንገዲ ሊብያ ንባሕሪ ሜዲትራንያን ክቆርፁ ዝፍትኑ እዮም ኣህገራዊ ትካል ስደተኛታት ካብ ምጅማር ዝዓመዚ ጥራይ ልዕሊ 215 ስደተኛታት ኣብ ማእከላይ ባሕሪ ጥሒሎም ከም ዝሞቱ ኣብ ፀብፃቡ ኣስፊሩሎም ፕሬዚደንት ኣሜሪካ ጆ ባይደን ነቲ ዝረአ ዘሎ ምንሃር ዋጋታት ነዳዲ ንምግታእ ሃገሩ ካብቲ ዘለዋ ዕቑር ነዳዲ ክተውፅእ ኣዚዙ እቲ ን6ዱሽተ ኣዋርሒ ዝፀንሐ ምውፃእ ነዳዲ 180 ሚልዮን በርሚል ነዳዲ ናብ ዕዳጋ ምቕራብ ዝኽእል ኮይኑ እቲ መኽዘኒ ካብ ዝምስረት 1974 ንፈለማ እዋንዩ ክንዲዚ ዝኣክል ነዳዲ ክቕዳሐ ብምኽንያት እቲ ኣብ ዩክሬን ዘሎ ኩናት ዋጋ ነዳዲ ሰማይ ዓሪጉ እኳ እንተሎ ድሕሪ እቲ ባይደን ዘመሓለፎ ትእዛዝ ቁሩብ ወሪድሎ እንተኾነ ግና ኣሜሪካ ካብቲ ዝኸዘነቶ ነዳዲ መዓልታዊ 1 ሚልዮን በርሚል እንተቐድሐት እውን ነቲ ሕፅረት ምሉእ ብምሉእ ዝኣሊ ከምዘይኮነ ኪእላታት እቲ ዓውዲ ይገልፁ ፕሬዚደንት ባይደን ኣሜሪካ ካብቲ ከዚናቶ ዘላ ነዳዲ ክትጥቀም ዝኣዘዘ ናይ በዕላ ምፍራይ ነዳዲ ብዝተዓፀፈ ክሳዕ ዝውስኽ ክሳብ መወዳእታ ናይ ዝዓመት ከም መሰጋገሪ ኮይኑ ምእንቲ ከገልግል እዩ ኢሉ ኩምፓንያታት ነዳዲ ካብ መንግስቲ ምውሳድ ናይ መወዳእታ ኣማራፂ ክገብሩ እውን እቲ ፕሬዚደንት ክሓትት እንከሎ ሓምላይ ምንጭ ፀዓት ተዘውትሩ ኩምፓንያታት ክተባብዑ ምዒዱ ድሕሪ ርእቶ እቲ ፕሬዚደንት ዋጋታት ዘይተፃረየ ነዳዲ ክሳብ 7% ምጉዳል ኣርእዩ ናህሪ ዋጋታት ነዳዲ ኣብታ ኣብ ዝመፅእ ወርሒ ዳር ምርጫ እትካይድ ኣሜሪካ ሓዊሱ ኣብ መላእ ዓለም ቀንዲ ፖለቲካዊ ዛዕባ ኮይኑሎም ባይደን ካብቲ ስትራቴጂክ ፔትሮሊየም ሪዘርቭ ዝተሰመየ ኩዙ ነዳዲ ክንጥቀም ዝወሰና ብዘይውጥናዩ ኢሉ መኽዘን ነዳዲ ኣሜሪካ ክንደይ በርሚል ዝኸውን ይሕዝ ኣብ መላእ ዓለም ከ ክንደይ ይሓልኽ እስትራቴጂካዊ መኽዘን ነዳዲ ኣሜሪካ ድሕረቲ ኣብ 1970ታት ዘጋጠመ ናይ ፀዓት ቅልውላዊኡ ተመስሪቱ እቲ መኽዘን ኣብ መንጎ ክፍለ ግዛኣታት ቴክሳስን ሎዚያናን ዝርከብ በዓታት እዩ ተደኪኑ ዘሎም ክሳብ 25 መጋቢት ኣብ ዘሎ ግዜ ኣብቲ መኽዘን 568 ሚልዮን በርሚል ነዳዲ ክኽዘን እንከሎ ኣብ 2009 ልዕሊ 700 ሚልዮን በርሚል ሒዙ ነይሩ ብመሰረት ግምታት ዓለም ለኻዊ ትካል ፀዓት ኣብዚ ዓመት መዓልታዊ ልዕሊ 100 ሚልዮን በርሚል ፔትሮሊየምን ካልእ ፈሳሲ ነዳድን ይሃልኽ ኣሎ እምበኣር ከስ ኩብራ ተዓዘብቲ ኣርቢኤል ቲቪ ኢንተርቴንመንት ናይ ሎም መደብ ነዚ ይመስል ክሳብ ብኻልእ መደብ ንረኽብ ሰላም ወሰናይ እዩ